ሰላም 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 ኩላትን አህዋተይ አወዳትኩም አዋለትኩም አለችኩም። ሰላም ሰላም ናይ እግዚአብሔር ይምስሓኩ ንበላት ንበላት ብሩሃ ዘሪ ሓደ ጊዜ ሲ ብዙሓት ኣለኽን ኣሕዋተይ ናይ ቆልዑት እንጀራ ናይ ቆልዑት ምግቢ ስኒ ብጣዕሚ ዘይሸግረና ማለት እዩ ደቅና ሕልበት ጌርና ከምዚ ክንገብሮም ቀደማ ዲታትና ክብየ ዝገባ ከምዚ ገይረን እዮም ዝሃር ክሳይ ዝገብራ ነይረን ብሕልፊ ውራይ ተኮይኑ እዚ ኣብ ዓብ ሽሓን ገይረን ከምዚ ክገብራ ከልዋት ደስ ይብለኒ በቃ ብጣዕሚ ሶ እንታይ እዩ መብዛሕቲ ኸን ኣለኸን ሲ ደቅና ከምዚ ተኣሽሙ በቃ እዋ ሕልበት የትገብራ ሕልበት ትገብራሎም ዶ ሕልበት ትገብራዶ ገለመለ ገለገለ ኢልና ነዘራረቢና ኢኖ ሕልበት ዳሕሚ ገይሮም ክበልዑልና ኣይበልዕዎን እዮም ገለመለ ንብልና ወላ ንዓይ ብክንደይ ሓይሊ እዮም ክሳይ ገይሮም ድማ ክንቃለስ ስለ ዘለና ማለት እዩ ተቃሊስካ ብሓይሊ ይበልዕዎ እዮም ብፍላይ ንሕር ከምዚ ጥሚ ኢሎም ፍሩት ጥራይ ኣፕል ጥራይ ክበልዑ ይፀንሑ ሞኒ ቁርሱ ምስ በልዑ ዝኾነ ነገር ከምዚ ስናክ ክንህቦም ኮሎናሲ ዝኾነ ከምዚ ኩኪስ ዓይነት ከምዚ ምሻሎ ሽኮራዊ ነገር ኩኪስ ኣሎ ብተፈላለየ ነገር ንድሕር ንሱ ሂብና እዮም ዝኾነ ምግቢ ቀትሪ ክበልዑልና ይክእሉን እዮም ምስሖም ብደንብ በሊዖም ዋላቲ ቁርሶም ፅቡቅ ቁርሲ ንድሕር ቆሪሱ ሰብዲ ፅቡቅ ውዕልምሽ ፅቡቅ ቁርሲ ንድሕር ቆሪሶም እቶም ቆልዑት ኣብቲ መንጎ መንጎ ደሎ ዝኾነ ኩኪስ ክተሂሎም ምኻት ንዕኦም ክጠቕሞም ዝኽእል ኩኪስ ክትዎም ኢኻ ቆልዑት እዮም ቢካዝ ክትገልኦም ኣይትኽእል ኢኻ ማለት እዩ እንድሕር ከይ ምሳሕ ኣብቲ እዋን ምሳሕ ግዜ ክኸውን ከሎ ግን ዘይምሃብ ማለት እዩ ምክንያቱ ከምዚ ኣፕል ኦረንጅ ዓይነት ሜንጎ ኣሉ ፍሩት ስትሮበሪ ዝኾነ ዝተፈላለየ ፍሩት ማለት እዩ ንህቦም ስጋብቲ ምሳሕ ሰዓት ዝኣክል እቲ ፍሩት ተበልዕዎ ወላ ሓንቲ እቲ ኣብ መንጎ ዘሎ ድሕር ሂብናዮም እቲ ኩኪስ ገለገለ ሽኮራዊ ነገር ግን ኣይክበልዑልናን እዮም ምሳሕ ማለት እዩ ሕጂ ንድሕር ጥሚ ኢሎም ፀኒሖም ፍሩት ጥራይ ንድሕር በልዕለው ይጠሚ እዮም ሃንግሪ እዮም ልብሉ ንሕጂ ናይ ማማ ጥሚና ገለ ብሉ ምሽ ርሓር ሕልበት የሰርሐ ደለኹ ዝተፈላለየ ምግቢ ማለት እዩ ከምዛ መንጎዋ ኣቢልካ ራይስ ትስርሓሎም ገለ ትሰርሓሎም ሻ መንጎዋ ኣቢልካ ስንጀራ ገ ለዚ ናይ ዓድና ደስ ይድለና ኩላትና ሶት እንጀራ ከዓኒ ኣልጫ ኣሎ እዚ ግን እኳ ጥቡ ገይሮም እንተዘይበልዑልና በርበረ ኮይኑ ብዙሕ ስጋብ ዝሎም ንርወስብ መንእሽተይ እዳገበርኩ የልምዶም ያነ ግን ቆልዑት እንዲኦም እንታእሽሙ ገብሮም ማለት እዩ ግን እቲ ዝበለፀ ከዓኒ ሕልበት ሕልበት ናይ ዓድና ስቲ ዝበለፀ ማለት እዩ መብዛሕትናስ ኣብ ግዜ ኣብ ዓድና ሕጂ ሕልበት ንሰሪሕና ግን ኣብተወሰነ ክብለክ ንከሎ ክዚ ከምዚ ፆም ተልዩ ገለመለዩ ብብዝሒ ኣብ ፆም ግዜ ኢና ነዘውትሮ ማለት እዩ ፆም ግዜ ይድስራሕ ግን እንድሕር ፈሊጥና የቱ ትሕዝቶስ ብጣዕሚ ዝበለፀ እዩ ሕልበት ምክንያቱ ብባሎንጓ ተሰሪሑ ክዲ ምንታይ ኣብዓ ይኣትዎ ክዲ ምንታይ ፃዕዳ ሽጉርቲ ይኣትዎ ፃዕዳ ሽጉርቲ ሕጂ መድሃኒት ኢድና ኣኸለኹ ኣነ ሕጂ ኣኸለኹ በሊዐ ማይ ገረሰቲ ሕጂ ኣብዚ ምግቢ ዝኣተዎ ዚ ሕልበት ግን ብጣዕሚ ፅቡቅ እዩ ንሕር በሊዕናዩ ሕጂ ትሽትሽና ሓደሓደ ግዜ ይጨኑ ገለመለና ይጨኑ ሽ ነብስና ክላስ ኣብዓኸ ብዓኸ እዩ ዝጨኑ ምክንያቱ እቲ ዝበዝሐ ኣብዓኸ እዩ ኣብ ዝኣትዎ ማለት እዩ ሕጂ ነቶም ደቅና እውን እዚ ክበልዕዎ ንድሕር ጀሚሮም ብጣዕሚ ፅቡቅ ክብለክ ንደልየሶ ክተብልዐኦም ክትህቦኦም ኣለክን ዋላ ይወይኹም ሓንቲ መዓልቲ እዳደጋገምክን ኩላ ግዜ ኣብታ ዝቐረብክን ሰዓት ክቕርባ ከሎ ሕጂ ጠውላ ምስ ገይረ ቶርታ ኣለን ሓደሓደ ግዜ ትንሽተ ይወደ ማሚ ቶርታ ድዩ ኬክ ይብለኒ እዎ ኬክ ንዓ ብላዓ ብሎ ምሽ ዋው ኬክ እንጀራ ብለኒ የስ ይብሎ ይበልዎ ማለት ሕጂ ከምቲ ትደልየ እኳ ክበልዑልካ ደይኮነስ ቁሩብ ንድሕር በሊኦምልካ ንድሕር እትዮምልካ ብጣዕሚ ፅቡቅ ኢልናዓና ማለት እዩ ሶ ከምኡ ጌርክን ሕልበት ከምዚያ ጌርክን ጣዕጣዕጣዕጣዕ እንደ ጌረን እየ ንድገብራ ዴታት ናብስታትና ዋላ ንክጥዕመልካ ከማነይ ከምዚ ሳብስታት ገብሪካ ዚ ከምዚ ትገብሮ ትብሳይ ዝኾነ ኢ ከምዚ ትገብሮ ማለት እዩ ይረኣየክና ኣሎ ዶ ብሩካተይ እናብዚኣ ክንጠውያስ እዚኣ ክገረልክ ሶ ከምዚኣ ጌርና ሕልበት ድዩ ዓደስ ድዩ ኩሉ ነገር ክነብልዖም ማለት እዩ ካብቲ ናይ ደገ ኣዝዩ ዝበለፀ ምግቢ ስለ ዝኮነ እቲ ናይ ደገ ትርጉም የብሉን እቲ ኣብ ማክዶናል ገለመለ ተብልዖም ገለመለ ማለት እዩ እቲ ዝበለፀ ከምዝታ ተለሚዶም ብሉና ብጣዕሚ ፅቡቅ ዋላ ንዓና እውን ከምዝታ ተዘውተርና ኣብ ገዛናሲ ብጣዕሚ ፅቡቅ ሕልበት እቲ ዝበለፀ ምግቢ ቀዳማይ ነገር ፎኪስ እዩ ክፎኩስ መዓት ትሪኦ ይኹምሽ ብሕልፊ ምስተሃረመ ብጣዕሚ ፎኪስ እዩ ከምዝትገብሮምሽ ብጣዕሚ ፎኪስ እዩ ኣይከም ደካኒ ዋላ ከምዚ ሕጂ
درار ساعات مالتي درار ساعات كتبول اعتقد قطره كتبول اعتقد كم تحجي ساعات شوعات ولا حجي ساعه شوعات ولا درار وقتنا سوالنا كبر له مالتي سو دقيق كبر يوم انا بقول ما يكبدناني ولا حنتي تجرحاني اكزخات كبر بعدها حجي بنا يدقس لكن على حد زي كم زي لبي توتوالي ان كنت احنا قرات وي كنت احنا قرات وي قال قال سلازبان كم تبع الخاص في فكات صرحوا اكزخاسي بعد الخاص كبر كاين جرا بعد الخاص كبر كاين خونا نغير مچم تاع انت كم تطولو تفوتي خا مالتي سو انت خا كاماني كا هتبل نزغزا انا انجرا كن تومس كوبلي قال زلهم ولا حنتي كم زي هنا كن سدرا بيت دونا مالتي كم زي كما سرحنا تنجرا ولا زابينا انجرا دي بلا نس نغزانا يتصبر سو كم زي غيرنا سرحنا حلبتنا غيرنا نسدقنا تخخنا بدرحلنا بتعمي تصبو كل زينا ما ادخانا نتنقل فورس لزح زلو فورس لزح درلهم كم تزمنا يوم تصبو هنا ما ادي ني عندنا ترانش تراديشنال فود تراديشنال ايرتريان فود ايرتريان فود دابرنا كنتجينا نبلو مالتي صراحه تي سالكا الان دي بزح نغير تسريحه انا حجي لازانيا يفوتني حق زربا لازانيا توما تشزالو غلمل ولا كمان سلازي يفوتو كمان بزح يسرحني حدا خلت معاتي فتوتي سالحين حزن متعب ميرا انا يوم بحب يحزن كله غلمل تات كلام على جد انيويز نقول عقا طبق طفنا انا زي فوتو نغرسي ابغى زي دي يسرحو غالي بترخي ካፕኮም ታት ግን እዚ ነይ አድና በቃ ስነ አብራና አድና አይፈጥ በቃ ሁሉ ናብራና አድና በቃ በቃ ካውስኮት ስለዚህ ደሊ እትገለ መለን ጣባብሶሎ ማነቶን ቆልዑት ገለ ናይ ብፈለን አና ግን በቃ ሀምዝ ነይ ሀበሻ ወላ ሰባይ ጆራ ይፈጡ እንደቀ ይልህት ፈጀም አቢጓሌ አቮካዶ ደላ ጨብራ አቮካዶ Yes, avocado jacket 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 fit zavale. Bez vidite. Avocado get high. Hi and see zavale. Kiriban tinjeram tsalemu. Kanzi ager ma haji. Haji qurubte kaani ichom gebrala malati sey zavale. Efeti. Abzi anjera na gebrayna malati la zavale tala. Wal dole de mecham kulli bla kanzi agerna. Abzi akhn gebrayna anjera hamari ekum nda di tsawiyo ni ካሊካቶ ኒባ ነዋ እንዴ አገርና እዚህ አመት ጽናህ ጀንጀራና አብይዋለ አዲያ ጽናህ ያሙ ሰም ወክ ሰላማራ ፖሊሳ ህልበት ወዳም ጽቡቅ ይተጠቀማሉ ተጠቀማሉ ሁላት ግን ግዴታ ያው አፍቱ አፍቲያ ለባንቲ ያ ሰም ማማ ና ና ና ግራፊክ ሀብ ይስ አይበለታ እንደላ እህ አጥያሪ ሆይና ብዙ ሀልተው ጽን ያሰጣሽ ከዚያ ዳ ጣም ይቆል ቴንኪ ወርካ ከዚያ ገርና ሹም መመለስና ታጣነ ብላማችሁ ጫው ዳተና እንዳበልና ደሃ ከብዙን ጻዳ ሽጉርትን ጉዕን እንጂ ቁርጥውስ ውስጥ አበልናሉ ጽቦይ او دسي دبل كنزي خاطر خلو دسي دبل انا عداش برت بعداش برت يا فينا بقى هجي يا اخلا عبد ما وصينا يا انا ودي جو هي حرب يس قريبه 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 هجي كنزي اغيرنا كاش مو مقدر دقنا نفسنا نبلع مالتي يس لوندو فتواتي ابزيان غبرا مالتي صافا دي اجيرنا سبلته زنتاي نوي تايز اك اكنا بلانا انجرا يس هلا ياكي ما اتو واي دونت حلبت انتي نو انتي فكوا اخا خايفه تاخذها
ከምዚያ ገረን አዴታስና ዝጎብሮ ማለት ከምዚያ ገርና ንገብራ ሁሉ ግዜ ከአሐምት ፍልበት ከንገብር ኩልና ገለገለና ሰባት አዝማልቶ ገለመለ ኢድና ዘይምህላው ማለት ከምዚ ቁርጽጥ ኩላሉ ምክንያት ከምዚ ስለንጎብሮ አው ስታይ ስለዝኸውን እቲ ኢድና ኩላ ክንፈልጠ ይኸን ግን ምህባካ ጽቦይ ብሩሃተይ ማዓሪ ሽዑኡ እዚኣ ከምዚኣ ጌርና እዚኣ ኮፍ ነብለላ ማለት እዩ እዚኣ ጌርና ጌርና ማለት እዩ እዚኣ ከዓ ስልሲ ጌርና ብላዕሊ ከምዚኣ ጌርና እስታይ ንገብራ ማለት እዩ ኣዋዘ እቲ ባ ኣዝማሪኖ ዝሕላ ኣለኹ እዛ ስልሲ ኣዝማሪኖ ስለ ዝፈታነ ሶ ከምዚኣ ጌርና ደቅና ነብስናን ክንበልዕ ኣብ ፆም ጥራይ ኣይኮነን ክንሰርሖ ንኽእል ኩሉ ግዜ ሰሪሕና ደቅና ክነብልዖም ኣለና ባህሊት የ ሶ ክነልሙዶም ማለት እዩ ነቶም ደቅና ሲ ክሎም ኩሉ ነገር ብፍላይ ኣብ ዓድና ሒዝናዮም ክንከይድ ከሎናስ ኣየብሉልናን እዮም ዝኾነ ምግቢ ኣየሸጉርካን ሕጂ ናተይ ንኣሽቱ ከሎ ብጣዕሚ የሸጉሩ ነይሮም ማለት እዩ ሕጂ ግን ፅቡቅ ከምዚ ጌርና ደቅና ክነብልዖ ምክልና ከዓ ፎኪስ እዩ ከቢድ ምግቢ ይኮነን ዋላ ንዓብ ሰብ ይኹን ዋላ ንእሽተይ ማለት እዩ ንቆልዑት ኢለ እንዲ ኣነ እዚኣ ፖስት ዝገብራ ዘሎ ምክና ክበልዕዎ ከም ዘለዎም ፅቡቅ ሳይ ምዃኑ ማለት እዩ ጥቕሚ ስለ ዘለዎ ግደስ ንኖ ግደስ ወደ ጥቕሚ ስለ ዘለዎ ማለት እዩ ከምኡ ጌርና ነብልዖምን ነብስና ንዓና ከዓ ፅቡቅ እዩ ኩሉ ግዜ ንስርሓዮ ሕልበት ዝበለፀ ምግቢ ስለዝኾነ ሰሪሕና ክንጥቀመሉ ኣለና ደቅና ክሎምዶ ኣለዎም ማለት እዩ ሶ ፅቡቅ ማለት እዩ ከምዚኣ እየ ሓንቲ ነራ ካልይ ካብ ሰዓንቲ ወይ ሓንቲ ነገር ይሰምዐ ነረ ሲ ኣብ በዓል ስዊድን እትነብራ ዝነብራ ሕዋስና ገለ ማለት እዩ ከምዚ ሓንቲ ሓፍትናስ ከምዚ ደቃ ተወሲዶማ ገለ ብመንግስቲ እዚ ብጣዕሚ እንዳእሽሙ ትኸውን ዝነበረት ማለት እዩ ንሕዝነካ እዩ ብጣዕሚ ዘሕዝነካ ምክንያቱ ደቂ ኸሲ ኣይኮነ ዶ መንግስቲ ክወስድኩካስ ምስ ካልእ ሰብ ገዲፍካዮ ነዛ ሓንቲ ከማነት ከመይ ሸቐልቀል ከምትብል ከመይ ከምትጭነቕ ስለ ዝፈልጦ ናይ ቆልዑት ነገር ማለት እዩ ብጣዕሚ ዝርድእኒ ማለት እዩ ግን እቲኦም ሰባት በብኣፎም ይዛረቡላ ነይሮም ነታ ቆልዓ ግን ነታ ጓል ማለት እዩ ግን ከቢድ እዩ ንዓ ብጣዕሚ ከቢድ ስለዝኾነ ሲ ብዝኾነ ቪድዮ ቀዲሕኩም ፖስት ትገብርዎ ዋ እዚኣስ እንኳዕ ሰይኮነት ወይ እዚኣስ ከምዚ ገለመለ ትብሉ ኣሕዋተይ ማለት እዩ ፅቡቅ ኣይኮነን ንዓ ዓብ ስትረስ ዓብ ሰቕጢ ስለ ዘሎ ኣብዚ ሰዓት እዚ ከምኡ ኢልካ ስነት ሰብ መሊስካ ስትረስ ዘይምግባሩ ማለት እዩ ዘይምጭናቁ ተኽኢልኩም ክተፀናንዕዋ ኩሉ ግዜ እንታይ እዩ ድብል እግዚኣብሄር ሲ ፀላኢኹም ፍተው ንፀላኢኹም ስፍተው እዩ ዝብል ሶ ኣይንገብሮን ኢና ካባይ ጀሚርኩም ዝገብሮ ሰብ የለን ግን እሳ እያ ዝተፈላለየ ምክንያት ወይ ብትዛረቦ ዝተፈላለየ ነገር ብዙሕ ሰብ ፀላኢ ኣለዋ ኢኖ እታ ቆልዓ ማለት እዩ ግን ከቢድ እዩ ኣብዚ ሕጂ ደላቶ ሰዓት ግን ደቅኻ ብናይ ቆልዑት እንዲኹም ብዜ ብናይ ቆልዑት እየ ኣነ ኣርእስቲ ዝብለ ድዛረብ ማለት እዩ ከቢድ ብምዃኑ ንዓ ብጣዕሚ ንዓይ ከም ኣደ ማለት እዩ ብጣዕሚ ተሰሚዐኒ ማለት እዩ ምክንያቱ ዝኾነ ይኹን ሰብ ዝኾነ ጌጋ ይሃልዎ ዝኾነ ፍጡር ሰብ ማለት እዩ እኳ ነዱ ደቅኻ ክወስዱልካ ምሻሎ ዝኾነ ነገር ክሳይ ኣቢሎም ኢልካ ምክንያቱ ብብዙሕ ነገር ከይዛት ህልዋ ኸውን እንታጓል ተረዲኹም ንግን ክተበርትዕዋ ተኣሽሙ ክትገብሩላ ይላብወኩም ማለት እዩ እምበል እቲ ፖስት እንዳገበርካ መሊስካ ቪድዮ እንዳቐዳሕካ ንስኻ ንዓ እዚኣ ንኳዓሰይ ክኾነት እዚኣ ከምዚ ገለ ምባል ግን እንታይ እዩ ተገምጢሉ ናብ ርእሲኻ ስለ ዝመፅእ መዓልቲ ከዓ እንታይ ወሊዳ ከም ትመፅእ ስለ ዘይንፈልጦ ሲ እቶም ከምኡ ጌርኩም ፖስት ትገብሩላ ደለኹም ማንቶ ይርአ ነይረ ፅቡቅ ስለ ዘይኮነ ሲ እቲ ምልስ ኢልናስ ሰብ ዝሓስቦ ናይ ልቢ ሰብ ንግበር ማለት እዩ ነቲ ሕማቅ ዝገብረካስ ብፍቕሪ ሰዓሮ ኩሉ ግዜ እንታይ እዩ ንሓደ ሰብ ክፉእ ተኮይኑ ሕማቅ ባህሪ ተልይዎ ካብ ቤተሰብ ተነፂሉ ዝነብር ተልዩ ካብ ዝኾነ ነገር ተነፂሉ ዝነብር ካብ ዝመፀ ቤተሰብ ተነፂሉ ተሓቢኡ ዝነብር ስለ ብዙሕ ሰባት ኣሎ ብዝተፈላለየ ባህርያት ማለት እዩ
ግን እንታይ አምጀም ፈትዮ ማይቆል ሶ ምንጦም ክትብሉት ጽልዩ ምንጦም ክትብሉት ጽልዩ ምክንያቱ ልቦም ሲ እግዚአብሔርና ፍቅር አምላክ ይመልሶ ኢልካ አኻናአቱ ሰይት ገብርምበር ሳቶም ጽድፎ ሚካ ጽድፍ ጌጋዩ ሳቶም ደኺሞ ሚካ ደክ ጌጋዩ ምክንያቱ ትምህረት ዝገብርዩ ካብ አምላክ ካብ ምህረት ዝረክብ ማለት እዩ እቲ ብስተፈላለ ዘይንስኻ ደም ስለካ ሰብ ኣሎ ሽኮሪና ከለካ ክፉእ ዝብለካ ሰብ ኣሎ ፅሩይ ከለካ ረሳሕ ዝብለካ ሰብ ኣሎ ኩሉ ትፈልጥ ከለካ ኣይፈልጥን እዩ ዝብለካ ሰብ ኣሎ ሕጂ ብዝተፈላለየ ምክንያት ማለት እዩ ትኸም ዝብል ሰብ ብቕንኢ ዝተመልአሊ ብምሻሎ ብህስድና ቅንኢ ዝተመልአሊ ብሎ ብቅዱስ ቅንኢ ዝተመልአሊ ብኸኣ ኣሎ ሕጂ ዝተፈላለየ ስለዝኾነ ንደቂ ሰባት ሲ ኣይነድክም ከምኡ ጌርና ምክንያቱ ኣብ ነብስና እዩ ድመፅእ ዋላስ ጋብታ ዘለናያ ሰዓት እኳ ብዙሕ እንተዘይረኣና ኣብ ነብስና ግን እንታይና ክንከውን እንታይዩ ከጋጥመካ እንታይ ክመፀካ ኣስፊሕካ ምሕሳብ ማለት እዩ ኣብ ነብስኻ ሲ እንታይ ክወርድ እንታይ ክወርደና ኣነ ንሰብ ሕማቅ ተመንየ ወይ ንሰብ ዜናቱ ኣንሲለ ወይ ንሓንቲ ሰብ ድሕደ ፀልማ ኮይነ ወይ ብዜናታ ዝኾነ ነገር ማለት እዩ ፅቡቅ ሲ ኣይኮነን ምክንያቱ ሰብ ይጋገን ድዩ ሰብ ዝኾነ ነገር ይብል ግን ፅቡቅ ኣይኮነን እና ሕጂ እንታይ እዩ ናይ ዝሓፍትና ነገር ብጣዕሚ ስለ ድሕዘነትኒ እዩ በረ ብጣዕሚ ሕዚናትኒ ማለት እዩ ምክንያቱ ሕማቅ ኣለኹ ኣይትፃረፉ ኣብዚኣ ደለኹም ስከምዚ ኢልኩም ትፃረፉ ኣለኹም ተኽኢልኩም ንተዓረቕ ትብል ነራ ተኽኢልኩም ስንተዓረቕ ኣነሲ ግደፉኒ በቃ ዝኾንኩም ክኑስኒ ሰብ በቃ ናይ እግዚኣብሄር ሰባት ዝኾንኩም ኩላትኩም ሲ ግደፉኒ ግደፉኒ ካብ ርእሰይ ዝውረዱ ኣነሲ ተራሰብ እዩ ሶሸም ማለተይ ሲ ቁሩብ ሲ እንታይ ና ደቂ ሰባት ሲ ክንሓስብ ኣለና ብሓቂ ማለተይ ኣብዚ ኣሎ ሕጂ ኩሉ ሰብ ዝተፈላለየ ታሽሙ ገብር ኩሉ ሰብ ቁኑዕ ወይ ክሰይ ኣይኮነን ክንደይ ሰብ ኣሎ ቃል ኣትዩ ዝጠልም ክንደይ ሰብ ኣሎ ርጉም ክንደይ ሰብ ኣሎ ሕማቅ ጠባይ ሰላም ዘይብል ወይ ገለ መለስ ቂሉ እንታይ ብዙሕ ነገር እዩ ዘሎ ወረጃ ማዓዶ ዝመስል ማለት እዩ ሶ እሱ እቲ ጉደፎት ድኽመት እንታይ እዩ ዝብል ሲ ሕሱር ማዕረ ነፍሱ ክቡርካ ማዕረ ነፍሲ ዝበሃል ዘረባ ኣሎ ሶ ሓቂ ሕጂ እቲ ነብሱ ዘኽብር ሰብ እቲ ክቡር ሰብ ክቡር ነገር ጥራይ ዝሓስብ እቲ ሕሱር ግን እንታይ እዩ ሕሱር ነገር ጥራይ ዝሓስብ ኩሉ ሰባት ተሓሳስቡ እንታይ ከም ነፍሲ እዩ ዝገብር ማለት እዩ እንድሕር ቀና ኮይኑ ሕጂ ሰብ ንሓደ ሰብ እንታይ ይብሎ እዚ ኮ ቀና እዩ እዚኣ ኮ ቀና እያ ይብሎ ቀኒኣ ከምዚ ገይራ ይብለካ ሓደ ሰብ ምሽ ስለምንታይ ካብ ነፍሱ ዘሎ እዩ ዝዛረበካ ማለት እዩ እንድሕር እዚኣ ከምዚ ገራት እዚ ከምዚ ገራት ከምዚ ገራት ብለካ ኮይኑ ሰብ ስኒ ከም ነፍሱ ገይሩ እዩ ዝዛረበካ ኩሉ ግዜ ሰብ ከም ነፍሱ ገይሩ እዩ ዝገልፀካ ሶ እንታይ እዩ መጀመርታት ፎቶት እቲ ኣኽብሮት ካብ ነፍስና ድያ ትጅምር ሽዑኡ ከባቢና ነፍቅር ከባቢና ንኽብር ኣሕዋትና ዛዕበዩ ዝነኣሱ ንኽብር ስድራና ንኽብር ኩሉ ሕብረተሰብና ንሃገርና ከዓ ክሳይ ንገብር ማለት እዩ ሶ እንታይ እዩ ኣብ ኮሜንት ፅሒ ፀሪፍኩማ እንኳዕ ኣሰይ ኮንኪ ኣንቲ ጓሓፍ ዶ ኣንቲ ዝዶኒ ኣንቲ ገለመለ ልካ ሕማቅ ፀርፍታት ብፍላይ ሰብ ኣብ ሕማቅ ኩነታት ከሎ ሕማቅ እዩ ከምኡ ኣይበሃልን እዩ ማለት እየ ኩሉ ግዜ ቃል እዩ ቃል እግዚኣብሄር እቲ ቃል እዩ ትሰርሕ እንዲ ድበሃል ሙላኣት ኣይኮናን ኩላትና ድኹማት ኢና ግን ንዓኣስ ዝከኣለና መጠን ስኒ ክንሕግዛነት ሓፍትና ማለት እዩ ኣነ ሕጂ ሽወደ ንፈልጦ እየ ኣብ ስዊድን ስለዝነበርኩ እቲ ሕግታት ኩሉ ይፈልጦ እየ መጀመርያ ክተኣቱ ከለካ ስለዝነግሩካ ገለመለ ማለት እዩ ግን ማዕረግ ከምኡ ከዓኒ ዝተሳተፍ ደቀን ዝተወሰደአን ኣሕዋት ከዓ ኣብማት ኣነ ዝፈልጠን ርአ ይፈልጥኒ ሰሚዐ ይፈልጥኒ ኣነ ዝፈልጠን ማለት እዩ ኣብ ካልእ ዘይትፈልጦ ሰባት ግን ትሰሚዒኻ ደቃ ወሲዶማ ደቃ ከምዚ ገይሮማ ደቃ ከምዚ ገይሮም ምክንያቱ እንድሕር ኣቦን ኣደ እንድሕር ደየለዉ ኮይኖም ሕጂ እንታይን መጀመርታ ዘጓንፈን ከምኡታት ሽግር ከዓኒ እተን ሲንግል ማሜንቴን በይነን ኮይነን ተፋትሐን ደቀን ዝዕብያ ማለት እዩ ሰኒ ዘጋጥመና ስዊድን ኣነ ድፈልጥ ማለት እዩ እንድሕር ኣቦን ኣደን ከምዚ ብፍቅሪ ኮንካ ድሕር ትዕብልካ ኮንካ ደቅኻ እንድሕር ተያደድያ ሳክራም ወይ ናይ ትሰቲ ዝኮነ ነገር ዝተፈላለየ ምክንያት ወይ ድስኮ ትኽእሉ ብዝኮነ እዮም ድሕር ድጉካ መጮም ወይ ከዓ ከምዚ ከዓኒ ከምዚ ናይ ሓፍትና ከዓ ኣጋጢምዋ ደሎ ማለት እዩ ሰባት ፖለቲካ ዝመፀ ሽግር እዩ ደቅኻ ሒዝካ ደቂካ ምራ ፖለቲካ ሽግር ኣብ ዘይትፈልጦ ጣልቃ ይተኣቱን ኢኻ ኤንወይስ እቲም ዓበይቲ እቶም ፍሉጣት ዝፈልጥዎ ብዛዕባ ናይ ሃገር ዝፈልጦ እንተተዛረቡ ፅቡቅ እዩ ዘይትፈልጦ ነገር ኣቲኻ ንባዕልኻ ኣብ ዘይከውን ጉድጓድ እቲኻ እያ ነብስኻ ንደቅኻ ከዓ ትልክም ኣለካ ማለት እዩ ሶ ዘይትፈልጦ ነገር ብስምዒት ትዛረቡ ወይ ከምዚ ገንዘብ
سبكا غنزب كتالو داخلي بزح كمز حجي سب غنزب دلي كونان كمز غيرو وي بوست زغبر وي مخرن سبات سب غنزب دلي كونان تنغر غنزب تمصنا امين الى نغبر تزي مصنا امين نبل مخنياتو غنزب دلي خا انا حجي كمزي مزانا غعو متحاسبو تخلي خا مهاري يوني كاون تحاسبو تخلي خا مالتي كلتا نغر حسكا اخاتاتو بتحدا غنزب تلي وطبو تبل كبس كبور لي قال حمان تبلي خا طبو تعشم كبل بتحدا تزي بلون نسب عند حفته مهر الله خا وي نسب عند حته انا مهر يكون كون دله انا دخمتي زمهرني يدلي كن كم زخونه نغر حد سب كابتا حنتي كابتي ميتي قنقا استزاركو حنتي قنقا تربحن وي تمهرون كتقولو تخيل يعني حد سب معناتي كل سب اي تقني ولا زي تقم سب سايلو بلا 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 مش هتو تو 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 مش كن اوي افت ناي مودعتا وي كافت امون غغله سحنتي تتقم نغر توسدي خا كابتا حد سب معناتي كابتي وي كم تصنع او سبات بحفشه ما سب زنعو وي كم زنا شو مش الله زخنه زرابات توسدي تتقم زرافه سالاتو معناتي تسبح جسا نهر وسيد كان بعلا زيتا ممهريا تمرتي انا عيت تمرتي كم زند حريله بقى عند حتا حنتي خنجي اسمي عندنا عيت تمرتي معناتي كم تمرتي كم تمرتي اذا حاسبه وقف حنت حفتنا وي حنتي صغير حلف قبل بقى حلف قبل بس فيسبوك معاكم قبل بس يوتيوب معاكم قبل سي كم زي علاقه تزاربك سامع يا قلت تبلي خا معناتي صا زيد زي تقم نغرسي يبلون لنا ساين حسبن لنا مستو على الطرب كبنا خا املح كاني بد معناتي ناتي ترير لبو لبو ناتي ترير لبو زابي هير يفكسل اللي تررت لب سلازلنا مالتي نتي قنع لبي نتي فوكس لب خاني زابير صقان تعشمون يبزحلو مالتي زابير صقا املخ يبزحلنا انويس زابير ريكس نايك زابير صقا بزحلنا كله يناسب نحون كل غزي زلا مالتي سو كومو مالتي حجنا زحفتنا نزحفتنا عندي متيوا كومو غيركم بوست غيركم اصانا نعوا دا امبري اكسايت غوروا حماقي قال طب ايكونن سو قبل بنا يحضر كلاتنا مالتي اذا حلبت كنا دركم تشاو تشاو ببزلهم والسلام فقري زابهر نزح ما الزبن يملسلنا ببزلنا يا فقري سلق نزلو زابهرنا فقري يملسو بلتلقي بزخونا نقر توحي توزنا بزلو مستقبل سوري زابهر كاش مكبرالو نا باي باي سلام حضرو درار تأهلنا لما لكيو هلبتكم تدرورو تشاو.